سلام نعم تخطاتلتي قرية برودكشن كما يتخونوا كما ياللهم مساهم زلخو حاوهم قرية كاف كتما فلادلفيا هم تلمد كل جزيان بار أبزي زمسا لكم نحرالي كم زدري ودلهم بزد حري زلو ناي محداس ناي ميكينا جراج ويك أب بيزمنت يو كم زي تري وزلهم ناي جراج ناي ميكينا نبين نيرو كوم دما وشتي مساعد خادمة تي اكسترا روم زلو ويكم كفوت بوتا هوينو ناي لاوندري ويون open space دلو مزي نايزي كاراج حاويتنا لك همستري وزلهم بزي مسحلف كان لعلي زدي بأسكالايو نتي دحرواي كفالكا همستري ودلهم لاوندري كومدما كفوت بوتالو مالتي انتاي تبلان زلو نزي سريحكا كم بحدش نمباليو جنبيركم كساب موداتا مسايك تسانحو فتحتنا اندحتتكم مخنياتو كله كونيكت سلازغاني لايك شير فولو سبسكرايب مقبارون ايترسعو حدثت نهركمكم كم زعينة دقيمكم نخطريو سلازي نافتي سراح كبلوكم مساي تنحو ازين بار كم زرية زلنا بدحرواي كفال كوينو اتي كفوت زنبرة ازدما بماتون التندي اوزلا دما نايتي ميكينا غراج ويكا ناي باركين انتقاملو ويكا زتقاملو زنبرو بوتاي ازي اب first floor ground floor كم ستري وزلهم دما صبي بوتا زبحال يلن كل ጊዜ እንተላዩ እቲ ንጥቀመሉ ወይ ከዓ ናትና አይዲያ ሐሳብ በመጠቀም ከመይ ጌርና ናብ ጥቕሚ ነውዕሎ ክንዚ ዝኣክል ቦታ ንሕራሊና ኮይኑ ሞሃ ብፍላይ በዚ ሎሚ ጊዜ ናይ ገዛ ወይ ከዓ ዋጋታት ገዛ ናህሪ ክሳብ ክንደይ በፂሑ ከም ዘሎ ዝጠፋና ኣይኮነን እዚ ቦታ ዝምባር እንድሕር ከምዚ ጥራይ ኮይኑ እንታይና ንጥቀመሉ ዝበዝሕ ጊዜ ስቶሬጅ ንጥቀመሉ እሞ ስቶሬጅ ክኸውን ከሎ ከዓ ብዝረኸብናዮ ቦታ ነቐምጦ ወይ እውን እቲ ዘቐመጥናዮ ንብረት እውን ነዊሕ ምስ ተቐመጠ ከይተጠቐምናሉ ኮፍ ብል እዚ ንሪኦ ዘለና እምበር እቲ ፕላን ምናልባት እንድሕር ካሽ ፍሎው ክበሃል ሰሚዕኹም እንድሕር ኮንኩም ካሽ ፍሎው ማለት ከዓ ኣብ ሓደ ገዛ ብዝኾነ መንገድታት ገይሩ ኢንካም ወይ ከዓ ኣታዊ ገንዘብ ከምፀልና ዝኽእል እንድሕር ኮይኑ እቲ ገዛ ካሽ ፍሎው ኣለዎ ንብሎ ማለት እዩ ወይ ድማ ፋሚሊ ኮይና ኣብ ላዕለዋይ ገዛ እኹል ቦታ እንድሕር ዘይብልና ኮይኑ ወይ እውን ንደቅና መፃወቲ መውዓሊ ተምሃሮ ኮይኖም ከዓ ከፅንዕሉ ፕራይቬት ምስ ትደልዩ እውን ከም ኤክስትራ ሩም ክንጥቀመሉ ንኽእል እኹል ቦታ ብዝህልወና ድማ እዚ ቦታ እዚ ብግቡእ ተሰሪሑ ከም ክራይ ተኻርዩ ኣታዊ ክገብረልና ይኽእል ማለት እዩ ምናልባት ካብ ከተማ ናብ ከተማ እቲ ዘለኹም ኣካይዳ ይፈላለዩ ይኸውን እዚ ትሪእዎ ዘለኹም ስራሕ እምበር ኣብ ከተማ ፊላደልፊያ ኣብ ፔንሲልቬንያ እዩ ማለት እዩ ሓደ ካብቲ ዝቕመጠሉ ከተማ ምናልባት ዝተፈላለየ ጊዜ ብዝተፈላለየ ስራሓት ሸር ይገብረልኩም እየ እሱ ድማ ገለ ካብቲ ዓውዲ ስራሓት ዝሰርሖን ዝነጥፎን እዩ እሱ ድማ ምሕዳስ ሪሞድል ወይ እውን ሪፔር ኣብ ዘድልየሉ ጊዜ ከዓ ሪፔር ይሰርሕ ማለት እዩ ኮንስትራክሽን ኩሉ ዓይነት ዘጠቓለለ ኤሌክትሪክ ፕላሚን ፍሎሪን ታይሊን ድራይዎሊን ፔይንቲን ሃርድውድ ላሚኔት ወይ ከዓ ፕላንክ ፍሎሪን ምንጻፍ ምሕዳስ ባዝሩም ምሕዳስ ክሽነ ኩሉ ናይ ገዛ ዘማልአ ዓይነታት ስራሓት ዝነጥፈሉ ስራሓት ከምኡ ድማ ኣብ ኣድላይ ዝኾነሉ ጊዜ ድማ ወይ ከም መፅረዪ ወይ እውን ከም ኤሌክትሮኒክ ዲቫይስ ናባኹም ገለ ካብቲ ሸር ዝገብሮ እዩ ምናልባት ብዙሓት ዝሓለፈኩም ክትህልው ትኽእሉ ኢኹም ሓደስቲ ይኾንኩም ነዚ ቪድዮ ትሪኡ ድማ ላይክ እንድሕር ጌርኩሞ ሼር እንድሕር ጌርኩሞ ከምኡ ድማ ናብ ካልእ ንኽባፃሕ እንድሕር ናብቲ ናትኩም ቦታ ሼር ጌርኩምለይ ንዓይ ንኽዓቢ ይሕግዘኒ ነቲ ምናልባት ንእሽተይ ሓበሬታ ተድልዮ ሰብ እንድሕር ሃልዩ ከዓ ነዚ ብምርኣይ ሓሳብ ብምውሳድ እቲ ዘለዎም ቦታ ከመይ ጌሮም ኣብ ኣገልግሎት ወይ ከዓ ኣብ ጥቕሚ ከውዕልዎ ዝኽእሉ ነዚ ብምርኣይ ካብ ዝተበጊሶም ክጠቕሞም ዝኽእል ዝብል ሓሳብ ኣለኒ ተስፋ ይገብር ድማ ከምቲ ሓሳበይ ኮይኑ ንዓኹም ዝጠቅም ስራሓት ከቕርበልኩም ወይ ከዓ የቕርበልኩም ኩሉ ናተይ ምኔት እዩ ማለት እዩ ምናልባት ዝበዛሕኩም ጊዜ ትፅሕፉለይ ኢኹም ብኩሉ እኳ ክምልሰልኩም እንተዘይከኣልኩ ከምዚ እንዳገበርኩ ግን እቲ ቪድዮታት ኣብ ስርሓሉ ንሕትኹም ከዓ ሓንቲ ወይ ክልተ እናመለስኩ ክኸይደ ዕጋቢ መልሲ ክህበኩም ሕጂ እውን ናተይ ምኔት እዩ ስለዚ እዚ ትሪእዎ ዘለኹም እምበር ከምኡ እቲ ናይ ማዕፆ ዝነበረ ናይቲ ናይ ገራጅ መኪና ማለት እዩ እሱ ተኣልዩ ወይ ድማ እዚ ድሬን እዚ ትሪእዎ ዘለኹም ኣብቲ ናይ ጋራጅ መኪና ውሽጢ ቦታ እዩ ነይሩ ስለዚ እዚ ድሬን እዚ ምስቲ ናይ ደገ ዝመፅእ እቲ ስሎፕ ናቱ ወይ ከዓ እቲ
ባንዴሳ ዲና ንብሎ ብናይ ዓድና ፀዋዓ ስቲል ጥልያኒ ግን ባንዴሳ ወይ ከዓ ናይቲ ማይ ኩዖ ንብሎ ማለት እዩ ንናፍቲ ገዛ ገፁ ስለ ዝመፅእ ዝነበረ እሞ ከዓ እቲ ድሬን ከዓ ኣብቲ ጋራጅ ስለ ዝነበረ እቲ ማይ እንታይ ይገብር ነይሩ ካብ ደገ ዝመፅእ ማይ ኣብቲ ውሽጢ ጋራጅ ኣትዩ ናብኡ ናፍቲ ድሬን ይፈስስ ነይሩ ማለት እዩ ስለዚ እታ ሩም ኤክስትራ ሩም ክንጥቀመላ ስለ ዝደለና ድማ ካብቲ እቲ ናቱ ዝነበረ ድሬን ከም ብሓድሽ ወይ ከዓ ሓድሽ ከም ዝትሪእዎ ዘለኹም ብደገ ኤክስተንድ ጌርና ናብዚ ከም ዝፈስስ ኮይኑ ኣሎ ማለት እዩ እዚ እቲ ናይ ቀደም ዝነበረ ኮይኑ እቲ ሓድሽ ድማ ንሕናኻ ካብቲ ማዕፆ ወፃኢ ብደገ ክኸውን እዩ ማለት እዩ ሶ ዝመፀ ናይ ረይን ማይ ኣብኡ ፈሲሱ ድማ ልክዕ ናፍቲ ድሬን ክፈስስ ማለት እዩ ስለዚ እቲ ስሎፕ ናቱ ወይ ከዓ እቲ ናቱ ማይ ኩዖ ናፍቲ ገዛ ንኸይኣቱ ክጠቕመና እዩ ማለት እዩ እዚኣ ድማ ባዝሩም እያ ባዝሩም ኮይና ከዓ እዚኣ ከዓ ፉል ባዝሩም ክስራሕ እዚ እቲ ፓነል ወይ ከዓ ብጫ ከም ኣራንሺ ክንሪኦ ዝፀናሕና እዚኣ እታ ሩም ኮይና ኣላ ማለት እዩ ሶ እቲ ፍሬሚንግ ኩሉ ተዳልዩ እቲ ተሪፉ ዘሎ እቲ ስትራክቸር ሒዙ ኣሎ እዚኣ ልክዓ ምድረኣኹሞ እታ ናይ ማዕፆ ናይ ጋራጅ ዝነበረት ካብዚ ተነዲቓ መእተዊ ማዕፆን ፍኒስትራን ክስራሕ እዩ እቲ ሜን ኢንትራንስ ከዓ በዚ ክኸውን እዩ ማለት እዩ ብላዕለዋይ መእተዊ ኣለዎ ግን ኢንኬዝ ንሕና ኣብ ንደልየሉ ግዜ ከዓ ብቤዝመንት ኣቲና ናብ ላዕለዋይ ክፋል ክንከይድ ንኽእል ኣብ ነካርየሉ ግዜ ድማ ንበይኑ ርእሱ ዝኸኣለ ማዕፆ ክኸውን እዩ ማለት እዩ እዚ ፃዕዳ ዝረኣየኩም ዘሎ እቲ ናይ ጋራጅ መዕፀውን መኽፈትን ዝነበረ እዩ ስቲል ኣለኽዎን ኣለኹ ምክንያቱ ከም ቴምፖራሪ ማዕፆ ይጥቀመሉ ስለ ዘለኹ እቲ ናተይ ማዕፆ ኢንስታል ክሳብ ዝገብሮ ሶ እቲ ድሬን ሪኢኹም ኣለኹም እዚ ድሬን እዚ ብሙሉእ ነዊሕ ናይ 8 ፊት ሳይዝ ዘለዎ ድሬን ኮይኑ ናብ ሓደ ይፈስስ ማለት እዩ ብኩሉ ዝመፀ ናብኡ ይኣትሞ ናፍታ ድሬን ዝነበረት ከዓ ምሳ ኮኔክት ትኸውን ማለት እዩ ስለዚ እቲ ፕላን እንታይ እዩ ክሽነ ባዝሩም ንእሽተይ ሳሎን ቤድሩምን ከም ስቱድዮ ክትከውን ማለት እዩ ስለዚ ሪኢኹም ኣለኹም ዛ ስትራክቸር ናይ ማዕፆ ናይ ፊኒስትራን ስቲል እታ ናይ ጋራጅ ጦር ግን ኣይኣለኽዋን ኣለኹ ከም ቴምፖራሪ ማዕፆ ይጥቀመላ ኣለኹ ማለት እዩ እቲ ኤክስተንድ ዝገበርናዮ ድማ ነቲ ኤክስትራ ሩም ንምጥቃም ኦልሬዲ ከምዚ ስለ ዝነበረ ብዘለዎ እቲ ቦታ ክንጥቀመሉ ኢና እዚ ከምዚ ዝረኣየኩም ዘሎ ክሎዘት ዝመስል ከዓ ማዕፆ ተሰሪሕዎ ከም ናይ እንታይ ዝበሃል ካርፔንትሪ ክንጥቀመሉ ኢና እሱ ከም ዘለዎ ቦታ ኮይኑ ከዓ ልክዕ በዚያ ቦታ እዚኣ ድማ ክሽና ክንሰርሕ ኢና እታ ክሽነ ድማ ናታ ድሬን ምስታ ድሬን ልክዕ ዝረኣኹማ ዝቁረፅ ዝነበረ ድሬን ናብኡ ተሓዊሱ እቲ ናይ ክሽነ ቦታ ኣብዚ ኣንጎሎ እዚ ክኸውን እዩ ኣብኡ ዝመረፅኩሉ ቦታ ምክንያት ድማ ሓደ ምስቲ ናይ ደገ ብርሃን ኣብ ቀረባ ስለ ዘሎ ዝኾነ ሽታ ኮነ ወይ ከዓ ክሰርሕ ከለኻ ኣይፅልምተካኒ ልክዕ ምስቲ ናይ ብርሃን ናይ ደገ እንዳረኣኻ ሲንክ ኣቑሑት ክትሓፅብ ከለኻ ትጥቀመሉ ማለት እዩ ሶ እዚኣ ድማ እታ መእተዊት ሜን መእተዊት ኮይና ኣላ ሳይድን ተጠቒምና ድማ እቲ ትራፕ ትሪእዎ ዘለኹም ቅድሚ ሳይዲን ምግባር እዩ ድሓር እቲ ቫይነል ሳይዲን ክገብረሉ እየ ማለት እዩ ሶ እቲ ስትራክቸር ኩሉ ነናቱ ቦታ ሒዙሎ ተሪፍኒ ዘሎ እንታይ እዩ ሽትራክ ድራይወል ብምግባርን እቲ ናይ ኤሌክትሪክ ናይ ማይ ቦታ ምዝርጋሕን ማለት እዩ ሞስትሊ ተዘርጊሑን ከም ዝትሪእዎ ዘለኹም ሳምታይምስ ኣብ ስራሕ ዘሎ ኮ ይፈልጦ እዩ ግን ብደገን ዝመፅእ ወይ ከዓ ኣብቲ ስራሕ ዘየለ ግን ከምዚ ዛሒዱ ዘሎ ኮይኑ ዝስማዓካ ወይ እውን እቲ ስራሕ ክስታይ ኮይኑ ዘሎ ዝመስለካ ብዙሕ ነገር ኣሎ ግን በብናቱ ግዜ በብናቱ መሳርሒ እቲ መሳርሒ እውን ስለ ዘድልየካ ሰብ ዝመፆ እንተዘየሉ ኩሉ ግዜ እቲ ዘድልየካ ኣቦቱ ይፀንሕ እሞ ኣብ ስራሕ ክኸውን ከለካ ትጥቀመሉ ማለት እዩ ምናልባት ግን እዚኣ ኩሉ ግዜ ተደናግረኒ ክፈሕር ከለኹ ኩሉ ግዜ ወርቂ ይረክብ እሞ ይጎሕፎ ስለምንታይ ይጎሕፎ መሲልኩም እታ ምስላ ትዝከረኒ ኮይና ክንደይ ግዜ ከዓ ኣነ ፖስት ገይረ ሓቢረ ዝሕብረኒ ሰብ ግን ኣይረኸብኩም እታ ምስላ እንታይ እያ መስከፍታ ቦታ ኮመንት ፀሓፉለይ እንታይ እያ እታ ምስላሲ ኣላ ሓንቲ ምስላ ይርኦ እታ ምስላ እንታይ እያ ትዝከረኒ ይረኽቦ እሞ ኩሉ ዝብለጭልጭ ወርቂ ኣይኮነን ትብል ትዝከረኒ እሞ ሰቕ ኢለ ድማ ይጎሕፎ
ሕጅስ እቶም ወርቂ ፊሕርኩም ትፈልጡ ናይ ወርቂ ኣብሪ ዘለኩም ወርቂ ኣብ ክንደይ ቦታ ርሕቀት እዩ ዝርከብ? ምክንያቱ ይጉሕፎ ከይህልኩም ሞ እቲ እንዳረኣኹት ሃብትስ ይጉሕፎ ከይህሉ ስለዚ ኣማኽሩ ንስከብ እዚኣ ንኩሎም እቶም ወርቂ ፊሕርኩም ወይ ከዓ ባህሪ ናይ ወርቂ ትፈልጥዎ ኩሉ ግዜ ይረክብ እሞ ይጉሕፎ። ሕጂስ ገንዘብ ጉሕፍ ከይህሉ እሞ ንገሩን እስኪ በጃኹም ኣቦታ ኮመንት ፃሓፉለይ ወርቂ ኣብ ክንደይ ርሕቀት እዩ ዝርከብ ከመይ ገይረ ከይፈልጦ? ምክንያቱስ እዚ ሪል በቃ እቲ ጎልድ መስመስ ዝብል ወርቂ እየ ዝሪኦ ኩሉ ግዜ ግን ፃሓፉለይ እስኪ ኣቦታ ኮመንት። በዚ ኣጋጣሚ እዚ ናይ ሻወር ድሬን ምስቲ ሜይን ድሬን እዚ ፃዕዳ ድራይና ደሎ እቲ ሜይን ስዌጅ ላይን ናይቲ ገዛ እዩ። ምስኡ ኣራኺበ ድማ እቲ ናይ ቶይለትን ናይ ሲንክን ናይ ሻወርን ካብዚ ብምውሳድ ድማ ባዝሩም ፉል ባዝሩም ክስራሕ ማለት እዩ። ኣብዚኣ ቦታ እዚኣ ስታንድ ሻወር ክንሰርሕና ስታንድ ሻወር ክንብል ከለና ካብ ዝተፈላለየ ሳይዝ ዘለዎ ከም ምርጫና ክንገብሮ ንኽእል ኢና። ካብ 32 ክሳብ 60 ኢንች ሳይዝ ዘለዎ ማለት እዩ። በቲ ቦታ ናትኩም ወይ ከዓ እቲ እኩል ቦታ ዘለኩም ሪኢኹም ከዓ እቲ ናትኩም ምርጫ ክትጥቀሙ ትኽእሉ። ካብቲ ታፕ ፍሉይ ዝገብሮ ድማ እሱ ዝተፈላለየ ሳይዝ ኦፕሽን ስለ ዘለዎ ማለት እዩ። ስለዚ እዚ ኩሉ ተዳልዩ እቲ ናይ ደገ ድሬን ከም ዘልክኹም እዚኣ ሓድሽ ተሰሪሑ እዚ ብደገ ማለት እዩ። ብደገ ኮይኑ እቲ ውሽጢ ዝነበረ ኣብ ዝተቐቢሩሎ ማለት እዩ። እቲ ናይ ደገ ናይ ዝናብ ዝመፅእ ማይ ኣብኡ ብምእታው ናብቲ ድሬን ክሕወስ እዩ። ኤሌክትሪክ ከምዚ ትሪእዎ ዘለኹም ጠልጠሊሉ ኣሎ። እዚ ናይ ፕላሚን ድማ ናይ ሻወር ናይ ቶይለት ናይ ሲንክ ከምኡ ተፋሒሩ በቦትኡ ተዳሊሎ ማለት እዩ። ስለዚ ምናልባት ከምዚ ክስራሕ ከሎ እቲ ሓመድ ዝወፅእ እቲ ጭቃ ዝፈሓር ማራ እምበርዶ ገዛ ክኸውን ኢኻ ትብል ማለት እዩ። ስለዚ ከምዚ እንዳገበርካ ድማ እዚ ምናልባት እቲ ፓነል ዝነበረ ድራኹም ወይ ተፈንጢሑ ኣብ ከመይ ደረጃ ከም ዘሎ ሓሊፍና ርኢና ፀኒሕና እቲ ፍሬም ኩሉ በቦትኡ ሒዙ እቲ ስትራክቸር ምስ ሓዘ ናይ ኤሌክትሪክ ናይ ማይ ወይ ከዓ ዝኾነ ዝሓልፍ ብውሽጢ እንድሕር ሃልዩ ቀዲመ ይገብሮ ማለት እዩ። እዚኣ እታ 48 ኢንች ናይ ድሬን ክብለኩም ፀናሕኩ እያ። እሱ እቲ ናይ ሻወር ስታንድ ሻወር ማለት እዩ። ካልእ ከምዚ ጌርካ እቲ ስትራክቸር ምስ ኣዳለኻዮ እቲ ዝሓልፍ ማይ እንድሕር ሃሊካ ዝሓልፍ ቱቦታት እንድሕር ሃልዩ ዝኾነ ብውሽጢ ዝኾነ ነገር እንድሕር ሃልዩ ቅድሚ ነቲ ካቨር ምግባረይ ወይ ከዓ ድራይወል ምግባረይ ይዝርግሖ ማለት እዩ። እቲ ቀዳማይ ዝገብሮ ግን ስትራክቸር ናይቲ ቦታ ወይ ከዓ እቲ ዝደልዮ ዲዛይን ምስ ዘርዓክዎ እቲ ፍሬማት ሰሪሐ ሬዲ ምስ ገበርኩ ማይ ናይ ፕላሚን ሬዲ ይገብሮ። ንዑ ቴስት ገይረ ድማ ሊክ ንኸይህልወኒ ወይ ከዓ ናይ ኤሌክትሪክ ቦታ እውን በቦትኡ ኣትሒዝና ናይ ሶኬት ድዩ ናይ መብራህቲ ድዩ ኣበይ ከም ዝኸውን ትናቱ ቦታ ምስ ኣተሓዝኩ ድማ ኢንስሌሽን ኣድላይ እንድሕር ኮይኑ ኢንስሌሽን ነቲ ናይ ሲሊንግ ኮነ ናይ መንደቕ ይስርሖ ማለት እዩ። ኣብ መወዳእታ ደቂ ዓበይቲ እዚ ኩሉ ክንሪኦ ፀናሕና ኣብ ከምዚ ክበፅሕ ከሎ እምበርዶ ሲ ትገዛ ትብል ማለት እዩ። እዚ ቤዝቦርድ 5M8 ማለት እዩ። እቲ ናይ ፀግዒ መንደቕ ዝግበር እዩ። እቲ ፕላንክ ወይ ከዓ እቲ ፕላንክ ቫይነል ፍሎሪን እዚ ወረር ፕሩፍ ኮይኑ ናይ ማይ ረዚስታንት ዘለዎ ኣብ ዝኾነ ቦታ ኣብ ሳሎን ኣብ ቤድሩም ኣብ ክሽነ ኣብ ባዝሩም ክንጥቀመሉ ንኽእል ኢና። እዚ ካብቲ ላሚኔት ፍሉይ ዝገብሮ ድማ ናይ ማይ ተፃዋርነት ባህሪ ስለ ዘለዎ ኣብ ዝኾነ ቦታ ክንጥቀመሉ ንኽእል ዓይነት ፍሎሪን እዩ። ምናልባት እዚ ላሚኔትን ፕላንክን ዝበሃል ፍሎሪን እሱ ላክ ዝኸውን እዩ። ሃርድውድ ዝበሃል ድማ እቲ 3/4 ክሳብ ሃፍ ኢንች ሳይዝ ዘለዎ ዋላ እውን 1/4 ሳይዝ ዘለዎ ዕንጨይቲ ዓይነት ኮይኑ ብኮፓለ ወይ ከዓ እቲ ናይ ኮፓለ ንብሎ ወይ ከዓ ዘይቲ ንብሎ ናይ ዓድና ፀዋውዓ ዝልከ ማለት እዩ። ስለዚ እሱ ተለኺዩ ክንቅይረሉ ንኽእል ኢና። ብዛዕባ ፍሎሪን ካልእ ግዜ ክስራሓልኩም እየ። ኣብ መወዳእታ እዚ ኩሉ ክትሪእዎ ዝፀናሕኩም ሓሊፉ ኣብ ከምዚ ደረጃ በፂሑ ኣሎ። ምናልባት እዛ ማዕፆ ትረአየኩም ዘላ እታ ናይ ጋራጅ ዝነበረት ማዕፀያ
እታ አንጎሎ ክሽናት ኮና ዝበልኩኹም ድማ ልክ እታ ክሽነ ተሰሪሓ ከምዚ ትሪእዋ ትመስል ኣላ ማለት እዩ ምናልባት ያ ከምዚ ተወዲኡ ክትሪኦ ከለኻ መን ይዝክሮ እቲ ዝሓለፈ ከመይ ከም ዝነበረ ዝዝክሮ ዘሎ ኮይኑ ከመን ኣይስማዓካን ወይ እውን ሓደ ሰብ ከምዚኣ ነይራ ክትብሎ ከለኻን ተሰሪሑ ተወዲኡ ክትሪኦን ድማ እቲ ዝህበካ ዕጋበት እንድሕር ሃልዩ ዝሰራሕካዮ ስራሕ ኩሉ ግዜ ኣነ ኣብ ርእሰይ ትመፀኒ ረሳሕ ኢድ እምበረይ ረሳሒ ስራሕ የለን ምክንያቱ ኢድካ ረሳሕ ክበሃል እቲ ትረስሖ ርስሓት ዘይኮነ እቲ ትሰርሖ ስራሕ ፅፉፍ እንተዘይኮይኑ ከም ዝመስለኒ ርስሓት ኢድ ማለት እቲ ትሰርሖ ስራሕ ብግቡእ ወይ ከዓ ብፅፉፍ እንተዘይተሰሪሑ ንምግላፅ ዝተባህለት ኮይኑ ይስማዓና ኣነ ኣብ መወዳእታ እቲ ትሰርሖ ስራሕ ብድሕሪኻ ፅፉፍ ስራሕ እንድሕር ኮይኑ እቲ ዝሰራሕካዮ ስራሕ ንዓካ ክሳብ ክንደይ ክብሪ ከም ዝህበካ ወይ ዕጋበት ከም ዝህበካ ማለት እዩ እቲ ስራሕካ ሕማቅ እንድሕር ኮይኑ ሓላፍ ዘላፍ እንድሕር ኮይኑ ከዓ ትረሳሕ እዩ ዝበሃል እምበር ኣብ ምርሳሕ ኢድና ዘይኮነስ ኣብ ምርሳሕ ዘይፅፉፍ ስራሕ ምስራሕ ማለት እዩ እቲ ሓደ ግዜ ሂበ ዝወስዶ ወይ ከዓ ግዜ ሂበ ዝሰርሖ ድማ ሓደ ካብቲ ናተይ ዝበዝሕ ግዜ ምናልባት ግዜ ሂበ ስለ ዝሰርሕ ዝሰራሕክዎ ስራሕ ድማ ኣምላኽ መስገን ተመሊሰ ንኻልእ ስራሕ እምበረይ ተመሊሰ ዝሰራሕክዎ ስራሕ ዳግማይ ንምስራሕ ዝተመለስክዎ ስራሕ ክሳብ ሎሚ የለን እቲ ሓደ ንዓይ ዘዕግበኒ ነገር እንድሕር ሃልዩ ቀዳምነት ቅድሚ ካስተመር ነፍሰይ ክዓግበሉ ኣለኒ ብድሕሪኡ ኣነ ዝዓገብ ኩሉ ስራሕካ ነቲ ካስተመር ከዕግብ እዩ ዝብል ሓሳብ ኣለኒ ማለት እዩ ከመይ ርኢተኹም ከመይ ተፀቢኹማ ፀኒሕኩም ወይ ከዓ ከምዚ ተወዲኣ ምስ ረኣኹማ ትፅቢትኩምን እቲ ዝረኣኹሞን ኣከባብንኡን ከመይ ረኺብኩሞ ኣብ ቦታ ኮመንት ተፃሓፉለይ ፕሊስ ግን ሓደራኹም እዞም ነዛ ቪድዮ ትርእዩ ላይክ ሼር ሳብስክራይብ ከይገበርኩም ከይተሓልፉ ምክንያቱ እቲ ላይክ ብምግባር ነፃ ይንዓኹም ንዓይ ግን ዓብ ተራ ስለ ዘለዎ ነዚ ቻነል ንክዓቢ ስለ ዝሕግዘኒ ማለት እዩ እቲ ዘሐጎሰኒ ስራሕ ናይ እዚኣ ገዛያ እንድሕር ሃልዩ ኮይኑ ዝሰራሕክዎ ስራሕ ተመሊሰ ርአዮ ኣይፈልጥኒ ናይ ኣጋጣሚ ግን እዛ ቦታ እዚኣ ከም ዝትሪእዋ ዘለኹም ተሰሪሑ ምስ ተበለ እቲ ናብቲ ገዛ ዝኣተውዎ ልክዕ በቲ ዲዛይን ናይቲ ገዛ ኣቑሑት ኦርደር ገይሮም ከም ዝትሪእዎ ዘለኹም ኣመልኪዖም ምስ ረኣዩ ንባዕለይ ሰርፕራይዝ ኮይነ ስለዚ እቲ ዝሰራሕካዮ ስራሕ ከምኡ ድማ እቲ ዝኣትዎ ሰብ ክሳብ ክንደይ ነቲ ገዛ ኣማዕሪግዎ ክትርኢ ከለኻ እቲ ዝሰራሕካዮ ስራሕ በቲ ዝነብረሉ ዘሎ ሰብ እውን ምስ ረኣኻዮ ዕጋበትካ ወሰን የብሉን ማለት እዩ ስለዚ እቲ ዘዕገበኒ ነገር እንድሕር ሃልዩ ድማ ኣነ ከም ዝበልኩኹም ሓንሳብ ሰሪሐዮ ምስ ወፃኹ ብድሕሪኡ ኣቀማምጣ ናይቲ ገዛ ርአዮ ኣይፈልጥኒ እዛ ስራሕ እዚኣ ግን ከም ዝትሪእዋ ዘለኹም እቲ ኣቀማምጣ ናይቲ ፈርኒቸር ኮነ ወይ ከዓ ናይቲ ኣብ ገዛ ዘሎ ኣቑሑት ዝተጠቐምሉ ልዕሊ እቲ ናተይ ስራሕ እቲ ናቶም ዴኮሬሽን ንዓይ ዕጋበት ይህብኒ እሞ ስለዚ ኩሉ ግዜ ዝሰራሕካዮ ስራሕ ከዓ ብከምዚ ዓይነት ተታሒዙ ክትሪኦ ከለኻ እቲ ካልኣይ ዝህበካ ዕግበት እዩ ማለት እዩ ስለዚ ክብሪ ሃብኩም ነቶም ከምዚ ጌርኩም ነዚ ገዛ ኣትይኹም ከምዚ ጌርኩም ኣማዕሪግኩም ንዓይ ምዕሩግ ዝኾነ ስራሕ ንክሰርሕ ዝገበርኩም ንከዓ ምስጋና ይግባእኩም እዩ በዚ ኣጋጣሚ ነበርቲ ናይዚ ገዛ ከየመስገንኩኹም ክሓልፍ ኣይደልን ስለዚ ምናልባት ከምዚ ዓይነታት ስራሓት ክትርእዩን ክተስርሑን ኣብ ትደልዩሉ ግዜ ኣነ ኣብ ከተማ ፊላደልፊያ ዝነብር ክትፅሕፉለይ ትኽእሉ ኢኹም ኣብ ርሑቕ ቦታ ዘለኹም ከዓ ከምዚ ሓሳባት ወይ ከዓ ኣይድያ ብምውሳድካ ገዛኹም ከምዚ ክኸውን ከም ዝኽእል ኢማጅን ምግባር እዩ ማለት እዩ ስለዚ እቲ ካሽ ፍሎ ዝበልናዮ እምበር ኣብ መወዳእቱ ከምዚ ክስራሕ ከሎ ክሳብ ክንደይ እቲ ቦታ ተኣልዩ ወይ ከዓ ፅፉፍ ኮይኑ ኣብ ኣገልግሎት ኣትዩሎ ካብ ስቶሬጅ ኮይኑ ዝተርፍ ማለት እዩ ስቶሬጅ መቐመጢ ኣቑሑትና ይኸውን እሞ ኣቑሑትና እውን ኣይንጥቀመሉን ስለዚ መእከቢ ኣቑሑት ይኸውን ስኢልና ንገዝእ ዝገዛእናዮ ዝፀንሐ ከዓ ናብኡ ነውርዶ ከይተጠቐምናሉ እቲ ቦታ ብላሽ ይጠፍእ ማለት እዩ ስለዚ ረኢትናትኩም እስከ ሃብኒ ከምዚ ዘለኩም ወይ ከዓ ከምዚ ዓይነታት ዘለኩም ኣብ ገዛኹም ነዛ ቪድዮ እዚኣ ክትርእዩ ከለኹም ዝተሰማዓኩም ስምዒት ኣብ ቦታ ኮመንት ፃሓፉለይ ኣብ ቀፃሊ ብካልእ ስራሕ ክመፀኩም እየ ክሳብ ሽዑ ግን ሰላም ወሰናይ በቢ ዘለኹሞ ሰላም